راينا قزينا مار نقحتنا يبر حمقنا خيسعر إنمي نبلا بلوت مستي فقر نجاجح نغيب مع داي نقادف لبون سترر سكون يلن قرقو حك خونيو نبر يا نبر روحنا معدون فلنا مامي قرقو منفس سقوم تاسقومي بسبرق ريخو وين تعاشو تاريخ تمالي نفتات الشو أنفتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا متحقيقاس سرت بالي مللينا حيلي صان فغري عد ما سحبت حلف نكرفنيو يريد راو مالت بغفال نمني بلبي نساني خبط حينا تفرون تغني. We discussed the resumption. The US and China is increasingly heating up. Tanzania, for example, saw their thinking is about the strategic directions of Africa and how the international community has happened in Ukraine in terms of conflict has affected the entire globe. Different parts of Africa. I told the president that there are many areas in which we will look forward. بوغنا افتح حسابات አፋታስናውን ወዲና አለና ወልቃይት ላይ እንግዲህ እስከ ሰኔ እንወስዳለን ሲል አብይ አህመድ ይሄን ነገር ከኋላ ሆኖ እየሰራው ነው ሊሆን የሚችለው ፋክተር የንተን ፋክተር ዘሎ ሓደ ፋክተር ናይ ኢሳያስ ናይ ጣና ናይ አድመ ፋክተር ናይ ሰባት ጸጋ አይንመነ ነፍስና እንተ ምን ሲልና እታ ንኽእል አንተ ጌርና እኹል ናተይ ሕጽር ዝበለት አብነት ንረ سلام تخطاتت نايز channel كما يتخونو صبوك تكونو ناي وتر تمنيتيو لومو ون كل فتيشه نعنا كمهرنا كنكحنا كنفلطون كنستوعلون زلنا زبل كوزيناتات قريبا لهم نافريكا بكل مازن كنرياينا اتو كورونا كنوترو ابقرنا افريكا بقطعم تزعوارن صلوا ابيرترا كل وزغل ناغرنا نسبنا كصلو زغل ايو تعلاما دما ابزا فيديو زيا بزح تحستكريه قندغنا ابيرترا ستكوري كاب حداش فيديو ناي اول سعيد رياكتس قبرلو لني نعوز خول ملقت لني نفحيرا نتصفاي محاري درافاي بو من قد غيرون كما حلال فزلهو اقد اصحاب ريتالو توم اب يوتيوب درفز سقلو زلو ويغله اذا ملقت زيا كتب صحلهم دما بتعتنا يا حتى مخنياتو جيجا سلاز فتصم بزح صقمات كغاطمم سلاز خل كاب زبل تمكرو قديم انا يوتيوب تتقعمون سلاز هونكو نعوك حجز خل زبل كويس كبر زلهم سو اب افريكا بزح نغراتي زكايه زلو ابزوانزي تم كندا قدس كم صالكم يا لايك غبروا سبورت غبروا مساي صنحو مجمريا بزيا اب تنزانيا زغبر زلو رسن زلو وددرنا امريكان چاينان بتكبار اب هاغرات كما ييرلو اسكندر بزيا نجمر. Welcome back. The battle for influence in Africa between the US and China is increasingly heating up. Tanzania, for example, saw trade volumes with China averaging $9 billion annually and is hoping that figure could double by the end of the decade. So أمريكان تشاينان راشان أب أفريقيا زغبرو زلوا وددر كينو زربا أب تكبار تراي ديكونس وتهدراو ديكونه بقط أبا زغبرو زلوا نرجع كسات حد كتحنانا غاين تعرف قريبا زلوا نزيد ما هذا إكزامبل كما معلتنا زريكم زلهم أبو تهدراوي أب صتاوي أب قطباوي أب سلوا أب شركنت نرجع نحد حدن يندبال عزلوا أنت أبنت لو من ريا أب تنزانيا أمريكان تشاينا زغبرو زلوا كنرينا تمساسال كيس أب السودان كلتا عبيت هاجرات زخونو زلوا كنرينا سلازي أب زوبانا زغبر زلوا وددر إذن أجرزي نتزوبا نت أفريقيا بهال المزاي كسا كندي كصلوا مخانو هي وابنت كنرينا أبزي حجي ناي قطبا وددرينا كنري تنزانيا دمانزي بريزنت ناي تنزانيا ساميا سلولو صبغيرا مانج تغبرلا نخندي كقصلي وي دون نو بتنمهارلو ليتس جو ناي 9 بليون بس نقدي امونغو تشاينان امونغو تنزانيا بصحلو امريكا نزن خد كلفت غبر زلا فتن حجنرينا. The US meantime is also looking to boost trade and investment in the country, promising $500 million in financing to help companies export goods and services to Tanzania. So نتناي 9 بليون بس نقدي امونغو تنزانيا
ቻይና ናምታይ ዘተኮረይ ከረየኩም ሕጂ ንዑን ምውድዳር ኣሜሪካ ፍርቂ ቢልዮን ብዙሕ ገንዘብ ኢንቨስት ገብራይ ትኽእልና ብኣፍሪካ ግን ፍርቂ ቢልዮን ሒዛ መፅያ ተን ፍርቂ ቢልዮን ናበይ ዘተኮረየን ብኸመይ ከን ቻይና ክትብድሃ ክትፍትን እያ እስከ ንርአ ህያው ኣብነት ኢና ክንርኢ Daniel Kijo with this report. This $3 billion industrial city is rapidly taking shape in Tanzania. Located about a 3-hour drive away from Dar es Salaam, the country's largest city, Casino Tani Industrial Park is expected to be completed later this year. It is mostly funded through loans from China, which is Tanzania's biggest trading partner. And when completed, the park is expected to create up to 500,000 direct and indirect jobs. This could make it the largest of... So, China ኣብ ታንዛንያ ብዙሕ ኢንቨስትመንት ዘለዋ እዚ ከም መቐፀልታ ናቱ ድማ ሕጂ እውን ዓበይቲ ፕሮጀክታት ፋይናንስ ትገብራላ ቻይና እዚ ነገር እዚ ኣሜሪካ ኣብቲ ስትራቴጂካዊ መፅናዕትናቶም ብግልፂ እዮም ኣስፊሮሞ ዘለዉ እንታይ እዮም ዝብሉ ዘለዉ ቻይና ስትራቴጂካሊ ካብ ኣፍሪካ መንቁሳ ከተጥፋኣና ዓጢቓ እያ ዘላ ብኸመይ ክንምክት ኣለና እንጂ እንታይ እዮም ዝብሉ ዘለዉ ቻይና ብሓይሊ ይኮኑን ዘውፅዎም ዘለዉ እዚ ካቲ ማራ ከቢድዎም ዘሎን ኣሜሪካ ብሓይሊ ወታደራዊ ዓቕሚ ገለ እንተዝኸውን ነይሩ ክዋግዋ መረፁ ቻይና ኣፅዋር ዝበሃል የብላን ኣብ ኣፍሪካ እታ ንእሽተይ በይ ዘላታ ኣብ ጅቡቲ እያ ስለዚ ዝኾነ ወታደራዊ ሓይሊ የብላን ኣብ ኣፍሪካ ብምንታይ እያ ተውፅኦም ዘላ ብሽርክነት ብቁጠባ ብኢንቨስትመንት እያ ተውፅኦም ዘላ ኣሜሪካ ክትገብሮ ዘይትደልን ክትገብሮ መደብ ዘይብላን ኣብ ኣፍሪካ እዩ ኣፍሪካ ማዕድናታ ንክትወስድ ካብ ውግን ካብ ዲሞክራሲ ንኸነታእታት ክንሕግዘልኩም ኢና ዝብል ትርጉም ዘይብሉ ቃላት ብምጥቃም ብምጥባር بحجز بورلد بانك لو قالوا لنا بالك حشويه بمسرح امبر بزجبت نجر اب افريقيا خد جبر اي تدلنيا جرايت فلتني امريكا حججن هذا شجر قاطي مالو ابتنا يصتا وتحدراوي سكير تكنبكم ينا زبل زنبره راشا متيا قليعه توصو مالا كب 5 6 هاجرات توصي اتو مالا اجد ما يقصلالو ابتنا يقطب دما تشاينا نوحي وانغيرا ناليتهم ازي وجز دما وي زودر زدما حجي راس نغيرلو مختل بريزنتنا امريكا اب تنزانيا متيانيرا زو كنتات زيسك نرايو حجي سو ابزي بروجكت زي حجر اي نزارب لازلنا كساب فرق مليون ناي سراح ادلات تفطر زغل تنزانياويان ابيت بروجكت تشاينا تسرح الله نزيك ودادر زغل امريكا انتاي كوبري حسب الله وسك نرايو مرأيا نايتي وددر ما كوننا يخ its kind in Eastern Africa. Chinese investors and all other investors in Tanzania that Tanzania is ready for business and the Samia administration is firmly committed to make Tanzania one of the most attractive investment destinations in our ኣብ ቀርና ኣፍሪካ ክንብላ ንኽእልና ቀርና ኣፍሪካ ዘይኮነስ ኣብ ምብራቕ ኣፍሪካ ሓንቲ ካብተን ብሉፅ ግስጋሴ እተርኢ ዘላ ብቁጠባ ታንዛንያ እያ ኣብዚ እዋን እዚ እዚ ሃገር እዚኣ ብዙሕ ፖቴንሻል ዘለዋ ኣብ ደገ ባሕሪ ኣለዋ ሰፊሕ መሬት ኣለዋ ልሙዕ ዝኾነ መሬት ኣለዋ ልዕሊ ኩሉ ድማ ፅቡቅ ዝኾነ ማኔጅመንት ኣለዋ እዚ ሃገር እዚኣ ብዙሕ ኢንቨስተርስ ይጎይብላ ኣለዉ ብዙሕ ብዛዕባ መፅናዕቲ ይገብር ኣለኹ ኣነ ይሪኦ ኣለኹ ካብ ኖርዌይ ካምፓኒታት ካብ ጀርመን ካምፓኒታት ካብ ገለ ካምፓኒታት ብዙሓት ምስቲ ዘሎ ስታቢሊቲ ኬንያ እውን ኣትራክት ትገብር ኣላ እንድያ ግን ዝያዳ ታንዛንያ ትበልፅ ኣብቲ ኣትራክሽን ናይ ኢንቨስትመንት ሶ ዲስ ኢዝ ኬንያ ሞር ናይ ኣሜሪካ እያ ኮይና ዘላ ስለዚ ምናልባት እሱ ክኸውን ይኽእል ቻይና ካልኦት ሃገራት ናብ ታንዛንያ ዝኸዱ ዘለዉ ሞር ኣድቫንቴጅ ዝባ ዘሎ ድማ ድሓን ፅንሄልና ንሪኦ Tanzania is one of the fastest growing economies in Africa, and Chinese investments to the country have soared in recent years. Over the last 10 years, since 2013 to 2023, China has invested close to $10 billion worth of investment in country, which on average is about $1 billion a year. And now that puts them slightly ahead of the US at around $6-7 billion US dollars, and then the UK around $5-6 billion US dollars worth of DI stock. But China isn't the only. بحفظ كم دري زلنا اتنا investment attraction ويكا ناي مسحبنا investment في تنزانيا لعولي زلو قطر هذا زلا of course China يا أمريكا قد الدحريات فتنا لا بحفظ كم زك زاربو خلو تم هجرات نخلنا هجرات كخسر سلا زي دليمبر أمريكا زجبرتا تنزانيا زرنا جر كله كم زي كرديو زخونة أمريكا زجبرتا project أب أفريقيا كتك أزخلي هلن hospital ديو university ديو من قد بابور ديو highway ديو زخونة كتك أزخل project أب أفريقيا بأمريكا سسرع دارجا يلن كنبل خلينا انتلو خوين من عربات ناين دادي موت بوتا ويكا معدن بوتا سريحهم كونو كلهم صغا غوغ كاناي موساد حلمن بهجن سلازلو كاو حليفو زخولا بافريكا زرع زلو سكاي هاي غزاوت نوحتي هايويات ايربورتات هوسبيتالات يونيفرسيتات ستاديومات موداتو تشاينا سريحاتو زي ان تشاينا من ادا يكون انت تزلو كنتات مغلاچو روح كيكا كيد اثيوبيا خيد نفس وقف اثيوبيا قداميتي مشارقتنا امريكا كابت انت تقمتي كابنات نتاترك ويكا حبتي اثيوبيا زبل هاجر دارغا كبربع كاب كالاي كنات عالم جميرو اندي تقند اثيوبيا زبل هاجر نعبيه متيو كابو جميرو كسابلو من ترينا
ኣሜሪካ ታቐንዲ መሻርክቶም እያ እንታይ ገራትሎም ናይ ኣሜሪካ ቦታ ብኢትዮጵያ ከይድካ ፓላሶ ድዩ ፅርግያ ድዩ ወይ ሆስፒታል ድዩ you don't find a lot እቲ ኩሉ ትሕቲ ቅርፂ መንገዲ ባቡሮም ካብ ጅቡቲ ዘሎ ድዩ እቲ ሃይወያት ዘሎ ድዩ እቲ ገዛውቲ ድዩ እቲ ኤርፖርት ድዩ መብዛሕትኡ ዳርጋ ኩሉ እውን ክንብል ንኽእል ኢና ምሽርክነት ናይ ቻይና ዝተሰርሐ እዩ እዚኣቶም ካብ ናይ ኣሜሪካ መጋበርያ ወይ ከዓ አንከር ስቴት ዝኾኑ እዮም ቻይና ናይጀሪያ እንተኸይድካ ተመሳሳሊ ግብፂ እንተኸይድካ ተመሳሳሊ ሳውት ኣፍሪካ እንተኸይድካ ተመሳሳሊ እዚአን ቀንዲ መሻርክቲ ናይ ኣሜሪካ ኣሜሪካ ክትሰርሕን ክትሃንፅን ስለዘይትደልን ስለዘይትኽእልን እዚ ድማ እቲ ሓቂ በንፃሩ ቻይና ይሰርሑ እዮም እስከ ንርኣዮ ሕጂ ቁሩብ superpower are in the country. Though trailing behind the Asian giant, the United States is also making strategic investments and boosting trade links. Government statistics show as of December last year, the only superpower are in the country. Though trailing behind the Asian giant, the United States... So እዚኣ ትሪእዋ ዘለኹም እታ ብየማን ወገን ዘላ ፕሬዚደንት ናይ ታንዛንያ ሳሚያ ሱሉሉ ትበሃል እታ ብፀጋም ዘላ ድማ ምክትል ፕሬዚደንት ካማላ ሃሪስ ናይ ኣሜሪካ እያ ታንዛንያ ከይዶም ነይሮም ኩሉ ግዜ ኣሜሪካ ዝኸድዎ ኣበይ ፈሊጥኩም ኣለኹም ንዓታቶም ተገድስ ሃገር ኣይኮነትን ቻይና ዘላቶ ቦታ እዮም ዝኸዱ ንምንታይ ንቻይና ንክዋጉ ነታ ሃገር እቲኣ ክገብሩ ኢሎም ኣይኮኑን ካብ ጥንቲ እያ ነይራ ወይ ነዊሕ ዓመታት እያ ነይራ ታንዛንያ ቻይና ስለ ዝመፁ ጥራዮም ናብኡ ድመፁኻ ኣሜሪካ ዳርጋ ልክዕ ከምዚ ቀዳሕ ሰብ ምሻሎ ዘድሕሪ ሰብ ከይዱ ዝፅይቕ ወይ ከዓ ንዑ ከምዚ ምሻሎ ሓደ ቆልዓ ክልተ ቆልዑት ኣለዎት ሓደ ነናቶም መፃወቲ ምስ ሃብካዮም ነቲ ሓደ ብናቱ ተፃወት ትብሎ ንዑ ነቱ ናቱ ገዲፉ ኣብቲ ናይቲ ካልእ ከይዱ ንዑ ክምንጥል ዝደሊ كم عينت بحري نريالو مالنا أمريكا بزوان يستخدم is also making strategic investments and boosting trade links. Government statistics show as of December last year, the US had 283 projects registered at the Tanzania Investment Center. The businesses provide about 55,000 direct and indirect jobs to local Tanzanians. The Sino-US battle for influence is a story that's unfolding across the rest of the continent. In Uganda and South Sudan, China's influence is also deeply felt. In Uganda, the 567... So, بحفش أنتين أن رزالنا وددر نايزين كلتين هجرات نتن تنزانيا يربحها خمسولو كريتيان هجرات كورا دار خبلا بزح إنفستمنت نبتعدي متالو تعيقو طبعا كناس خليو exactly كم زد ما يزدله نحدا قديف كان حدا يكون نخلت يوم كتودا دروم كتكلا لك obviously قليل يكون النظام سوبر باورز كتودا در نتاك قات ما كامزغل بحفشاجن المايند سيت أفريقيا كونزلو ناي حدث قطنيا خيبون كان نخلهم كتودا درومن نخلهم كتساتفهم تخيل كاز بلص ايو سلاز تنزانيا صبوت خيدالا اوغندا امريكا كتفررها مجمرت ناب تشاينا خيدا حجي ناي تنزانيا ناي تشاينا تنزانيا مور انفستمنت دما اب اوغندا ندادو سلو زلو نعو كتوصون سلت دلدلا بمنقد تنزانيا خد قبرو سلو زقنت بايبلاين سلت سرح زلا السونتي زوبات بمولو تنزانيا بزح انفست خم تقبر لان كانت راي اب زيمبابوي اب تكبابتي ناي ليتيوم زبحال معدني كباب فرق بليون زقبرو تعب بروجكت تجميرو خمزلون اب كالك زي 5 الكميه سلازي وددر نايزين حجرات نتن حجرات نايزين كلتا عبيت حجرات كومون بعد جيرمان كاتواين تنازل فرانس نتزنبرا قال كتم حيش كلن حجرات عالم حتى ما زبهلا اب افريقيا انز ودادر زلوا نزي وددر زي كم يجيركا تتقملوا انا مس تشاينا يطراي كم زي ارترا تخطلوا زلوا كم تشاينا صبحلو مسراشاون زمدنا لهم ولا كابتن انفستمنت درجه زر انت زي اللي نابطليان كيدو مستليان زغبر زلو دما نتي اتومون نخغوايو خغبرم قلالك راشا انا حزيوم يمستيوم ركب يبلان كتبلي يبلان وي تشاينا نخلهم كتفاططوم كتكلالك انت خيلو دما نخلهم بالانسنا تحسكا اب تعدختم صومالك بزعبازي دحري لك زارب سلازغون كلها $0.7 million Isiba Dam, along with the completion of the 600 megawatt Karuma Dam, have revolutionized the country's energy sector. Both dams are financed by China. The government of China, the people of China are reliable partners. So بحفشة نزي قرن أفريقيا ونو مبرق أفريقيا زبال كينيا وسد تنزانيا وسد ولا نتاحت جز كم كتورت خليقة بنيو رواندا كتوسط خليقة أوغندا كتوسط خليقة دبوب السودان كتوسط خليقة إثيوبيا كتوسط خليقة أبتزوباتي تشاينا ناتا سمبرات لعلي زلو استراتيجي ناتا نمساي دما بزل على بزوبات زي كتواسايا أمريكا دما نزي كتودادرن نزي كتنقفن كل زكالا كتقبر مخانيات نقر زال حجي نلعلى قصنا مسكن بلينا أبز حالفي أم نيروبي حدا عبي كونفرنس تغير نيرو نايتوم ما راح تزبلوا أمسيالكم نيري نايتوم كايت نايتي وورلد بانك بزعبات تزبلوا نشتي زربا هنري ناي أفريقيا وقطباوس أقام تاي كمزلو كزارب غلوس كنشي نسمع تابو كاتنا بزوبانا خمسينا Africa is the dominant player in IDA, and they are receiving about 70% of the resources. And during the replenishment negotiations, you don't only talk about the money, which is important, you also talk about programs, strategic directions. And here it is very important that if such a large amount is going to Africa, that voice. So, أبتو على بزعبا قدينا أفريقيا
نتقول أنا أفريقيا كاب كل جزء إحنا خنفتح نفتن مساعتهم كأتا كنزرارب كنكلالنا ناتبه لي دزرب زلو سو انتاي مالتي زي بخمي من قديس كقرب تلي هذا كابتن يكون طبعا سجم زلوا بأفريقيا انتايو نشتك زرابي باقيرنا كنسجرا كنفتن is important. And who better to ask than the African leadership what their thinking is about the strategic directions of Africa and how the international community, including IDA, can support African countries in the achievement of those development goals. It is hugely beneficial for the World Bank, not only to listen to the opinions, but also to get on how we may want to structure the next 3 years. Now, at the last meeting, a growing debt crisis in Africa was a key concern. Is it still a major priority this time around? What are the key priorities? Debt is سو قدامي تهتو انتي لحتى أطلع درجة كابز حلفة وان كساب حجي ناي عدا تسعنو بسنك عدا طبعا أفريقيا بزحات هجرات أفشجر كم زلوا نزو قدايزي نزقت الكنتاي قدامنا تكون يديك سرح له كمية ونزبل قداينا عدا أما بزحتن تندحنز بهلا هجرات أفريقيا ناي عدا أبس أجمالون غانا درجة هتروح مش قريبة لا ناي إثيوبيا قداي already default أتيا غانا قدمي أتيا حجر ما تنكالوتون ناي عدا تسعنو ناتن كبيري زلوا سكبز عبو تايبل remaining an important concern of African countries. Just to give you a sense, the debt service is the equivalent of 7.5% of the gross domestic product of the IDA countries. And so انتهي بلالو حدا كابتي كبدنا عدا نزارب كلنا كباب الشو حتى نطبح 5% ناي قطبا ناي نفس وقف هجر نتعدا نمغفلي تكعمالهم زلوها imagine كاب قطباها كباب الشو حتى نطبح 5% ناي تأتاوي خوي قطباها عدا نزلك ولد نمغفل إذا هاي كون كانت تغفل دلا ولد يخاف المجمرية لذي نولد يخافلو كم زلون إذا دما إذا شو حتى نطبح 5% جنزب أبتحجر كإنفست تزغون عبله وتقبر مخاله لذي debt service بحال إذا سلمتها كم خوينو interest rate ناي دولار أمريكا interest rate ناتاس لذي وسقطو أتي متأن ناي دولار نخبره سلذي قده عدا دما بمنصور لك جزا خانيركا بحد مبزحتن هجرات لك حخلا وي جزاوتون جكا أب أمريكا fixed interest rates بحال لهم بركات floating rates بحال مستعدا غاز كأي ريتيو سلذي central bank interest rate ناتون لا على جزء تدايبو مبزحتو تتخفل زنا بركة نتجزاها شح تخفل تنيركا شحن 300 شحن 400 كلتش تنير وكلتش نعم شبتن كون كم زغل لك أدانا يتن هجرات دما كوميو trade نعبي مسكرة تتخفلو ناقدر يخيد زخا نعتاتن مليسو تسعنون شجر يفتر لنا مالتيو قبل اللي دما مسزولو ناي نقدي ناي بوليتيكاون كالي كرايسيس دما كم تزدل أتاون تزيبلكا انتي تغول شجرة قات مكة كم زنا بعلي إثيوبيا وجين أجرجرن دهر لك خوين دما أتصور كتجزء سلزلك نتزل لك دولار كاب دقسريت كورك شيء كاري خندادي شيء قال هبتنات كشيء كاري خسدت جير كاري خزراب كدولار أكندنا تقطع باخان راخان تخفللو توسخ بدولار جير كا أتصور تجزء انت لغا مكبر أتصور تجزء تلغا مليش لك ريزيرف ناي دولار ويكان هارد كارنسي نقول لسه زغي تاي جبركا مليسكا أب قد قوات كم تأتي جبركا زغا أبزحات أجرات زرزلي نيتوبيا دما بزلا عليه أزارة بارس وين زلي سنهلنا Minister Finance نيتهجر كسارة كلهم سمينا. That is more than what these countries are spending on education and health. Clearly, that is a challenge. However, what we also need to realize is this is not a purely external debt problem. Actually, half of the problem is the domestic public debt. So it's a combination, and it is still a concern to many countries. The visit by the Russian official came days after Ukraine sent a delegation of its own and donated food supplies. Ukraine is እንታይ ንርኢ ኣለና ኣብዚ ሓድሽ ምዕባለ ድማ ሓድሽ ምዕባለ እውን ኣይኮነን እቲ ውድድር ናይ ቻይና ምስ ራሽያ ቻይና ምስ ኣሜሪካ ኣብ ታንዛንያ ክንርፀን ኢና ከምኡውን ኣብ ኡጋንዳ ክንርፀን ኢና ኣብ ሱዳን ድማ ኣብታ ጎረቤትና ሕጂ ረኣዩ ኣብ መንጎ ኣሜሪካን ራሽያን ዝግበር ዘሎ ውድድር ድማ ኣብዚ ረኣዩ ሓደ ፍሉይ ልኡኽ ናይ ራሽያ ናብ ሱዳን ኣትዩ ኣሎ ቅድሚኡ ከቅድሚ ዝተወሰነ ግዜ ፍሉይ ልኡኽ ናይ ዩክሬን ናብ ሱዳን ኣትዩ ነይሩ እንታይ ናብ ሱዳን ዘጉዮም ዘሎ ክትግረሙ ኢኹም ሕጂ Listen carefully. Sent a delegation of its own and donated food supplies. Ukraine is also allegedly backing the Sudanese army in the war. The Russian Deputy Minister of Foreign Affairs, Mikhail Bogdanov, held a presser with the Sudanese Minister of Mineral Resources. So, the Port Sudan ዝግበር ዘሎ ወኪል ናይ መንግስቲ ሱዳን ብሓፈሻ ኣብ ፖርት ሱዳን እንዲ ዘሎ ናብ ፖርት ሱዳን ናይ እኽሊ ደገፍን ከምኡ ድማ ዲፕሎማስያዊ ርክብን ናይ ራሽያ ፍሉይ ልኡኽ ኣብ ኣትዩ ኣሎ ሕጂ እንታይ ኢሉ ክዛረብ ይስምዕዎ እዚ ድማ ነቲ ኣሜሪካ ኣብ ሴኪሪቲ ካውንስል ትገብሮ ዘላ ስጉምቲ ካበይ ዝብገስ ምዃኑ
ናይ ሓልዮት ህዝቢ ሱዳን ወይ ሽግር ናይ ሱዳን ዝነብሮም ነይሩ ቅድሚ 7 ዓመት ቅድሚ 7 ወርሒ 8 ወርሒ ክጅምር ከሎ ሰጉምቲ ወሰዱ ሕጂ ራሻ ተኣቱ ስለ ትጅምር ዘላ ካብኡ ዝተበገሰ እዩ ናይ ዓቕሊ ፅበት ኣብ ሴኩሪቲ ካውንስል ክዝረብ ቀንዩ ኣብ ዝሓለፈ ምፅልኩም ነይረ and said the country is seeking to increase its gold imports from Sudan. He also met with many senior Sudanese officials and army generals. We recognize the Sudanese Sovereign Council as the official body representing the leadership of Sudan and Sudanese people. This Sovereign Council is the one who's making the decision. So, the wakil ናይ ራሻ እንታይ ዝብል ዘሎ ንሕና ምስ ክንራኸብ ከለና ምስ መንግስቲ ናይ ሱዳን ንሱዳን ክውክል ዝኽእል መንግስቲ እንብሎ እዚ መንግስቲ ስለ ዝኾነ ምስ ንራኸብ ኣለና ይብሎ ስለዚ ራሻ ኣብዚ እንታይ ኢና ንርኢ ዘለና ምስ ናይ አልቡርሃን ወገን ጽቡቕ ዝምድና ከም ዘለዎም ወላ እኳ እቲ ናይ መንግስቲ ኣሜሪካውን ዳርጋ ብግልፂ ዩኤኢ ወይ ከዓ ኢማራት ሽማ ብምርቋሕ ክትንቀቕ ከም ዘለዋ ኣፅዋር ተታታትዎ ዘላ ክትንቀቕ ከም ዘለዋ ነጊርዋ ኣሎ ምክንያቱ እቲ ኣፅዋር ናይ ዩኤኢ ቤን ይዝኣቱ ነይሩ ካብ ነዊሕ እዋን ከም ዝንገር ብጫት ገይሩ ይዝኣቱ ካብ ጫት ከኣሜሪካ እንታይ ኣጋጢምዋ ኣሎ ሰራዊታ ንኸተውፅእ ተገዲዳ ኣላ ኣብ ጫት ሰራዊታ ንኸተውፅእ ዝገደዳ ድማ ናይ ራሻ ሓይሊ እዩ ናይ ራሻ ሓይሊ ኣብቲ ጫት ነቲ ዝነበረ ናይ ግብረ ሽበላ ሓይሊ ኣብ ምምካት ብዙሕ ኣስተዋፅኦ ስለ ዝገበረሎ እቲ መራሒ ናይቲ ሃገር ንኣሜሪካ ሰራዊታ ንኸተውፅእ ናይ ራሻ ድማ ንኸስፋሕፋሕ ኣዚዙ ስለዚ ኣብ ጫት ከምኡ ድማ ኣብ ኒጀር ተመሳሳሊ ኣብ ቡርኪና ፋሶ ኣብ ማሊ ሕጂ ድማ ኣብ ሴኔጋል እውን ክረአ ዝኽእል ዝበሃል ዘሎ ኩነታት ኣብ ሱዳን ድማ ክድገም ስለ ዝኽእል ኣሜሪካ ስጋ ስለ ዘለዋ ራሻ ግን ኣብ ሱዳን ዝቐልጠፈ ስጉምቲ ገይራ ድማ ምስቲ መንግስቲ ኣብ ፖር ሱዳን ዘሎ ተራኺባ ድማ ሕጂ እቲ መንግስቲ ናይ ሱዳን ክዛረብ ከሎ ክንሰምዖ ኢና ስለዚ ኤርትራ ምስ ራሻ ዝምድና ክበሃል ከሎ ራሻ ኤርትራ ካብ ሱዳን ንመን እያ ትድግፍ ዘላ ቀንዲ ምስቲ መንግስቲ ናይ ሱዳን ናይ አልቡርሃን ኣብ ዝሓለፈ ኣስመራ መፂኡ ነይሩ ስለዚ ምስቲ ፖር ሱዳን ዘሎ መንግስቲ ምስ እያ ትሰርሕ ዘላ ምስ ኤርትራ ድማ ቃታ ዶብ ዘለዎም ሰምዮም ስለዚ እቲ ምብራቅ ሸርቅ ሱዳን ምሳና ርክብ ዘለዎ ዶብ ዘለዎ እዩ ህዝብና ድማ ህዝቢ ኤርትራ ኮይኑ ኣብ ሱዳን ዝቕመጡን መብዛሕቱ ኣብኡ ዝቕመጥ ስለዚ እዚ እውን ፅቡቕ ተርእዮ እዩ ኣብ ሓደ ዓንኬል ከም ዘለዎ እዩ ዘርኢ and enrolling in all international blocks. We have diplomatic representation here and Sudan has a recognized ambassador in Russia. This is our stance. We discussed the resumption of all pending projects that we signed in the August 2022 cooperation matrix. We are here to facilitate the execution of economic and trade projects and we So, መንግስቲ ሱዳን ሓደ ወኪል ናይ መንግስቲ ሱዳን ወይ ኣምባሳደር ናይ ሱዳን ኣብ ራሻ ኣለና ንሕና ድማ ምስቲ መንግስቲ ሱዳን ኢና ዲል ክንገብር ንኽእል ብምባል ፅቡቕን እዩ ምክንያቱ መንግስቲ ሱዳን እቲ ካውንስል ኦፍ ጋቨርነርስ ይበሃል ወይ ከዓ እቲ ካውንስል ናይቲ ዘመሓድር ዘሎ ናቱ ወከልቲ እዮም እዚኦም ንሳቶም ይራኸቡ ኣለዉ እቲ መንግስቲ ወይ እውን ሰራዊት ናይ ሱዳን ዝበሃል ድማ እዚኣቶም እዮም እቲ ሓደ እቲ ዕጡቕ ምልሻ እዩ ዝበሃል ስለዚ ምዚኦም ምርኻቦም ሕማቕ ኮይና ይስማዓንን እዩ ግን ኣብ መወዳእታ ጉዳይ ናብ ፀጋታት ዘድሃበ ምዃኑ ነቲ ሃገር ምናልባት ራሻ ክትሕግዛ ድያ ኣይትሕግዛን ካላርስቲ ክኸውን ከሎ ወታደራዊ ደገፍ ዝገብርለዎ ድዮም የለውን ዝፈልጠውን የብለይን ብሓፈሻ ግን ራሻ ረብሓናታ ምዚ መንግስቲ ተደላድል ኣላ ምክንያቱ እቲ በር ሱዳን ዝበሃል ወገን ዝውንን ወይ እውን ኣብኡ ዘሎ እሱ ስለ ዝኾነ ኣፍ ደገ ባሕሪ እንተደልያ ኣብ ኤርትራ ክትሰማማዕ ተደይኪላ ኣብ ፖር ሱዳን እውን ቦታ ንኽትረክብ ትጣጥሕ ከም ዘላ ኢና ንርኢ ዘለና move all obstructions for full cooperation between our two countries. Ties between Sudan and Russia strengthened in 2022 when Sudanese officials visited Russia pursuing increased security and economic cooperation. እዚ ሕጂ ዝጀመረ እውን ኣይኮነን ኣብ 2022 ናይ መንግስቲ ሱዳን ምስ ራሻ ናይ ሴኩሪቲ ወይ ከዓ ናይ ወታደራዊ ዓቕሚ ንምድልዳል ርክብ ገይሮም ነይሮም ሓደ ካብቲ ናይ ኩናት ናይ ሱዳን ዝተበገሰ እውን ብሰንኪ ትርክብ ራሻ ናብ ሱዳን ክትኣቱ ትኽእል እያ ዝብል እምነት ስለ ዝነበረ ወይ ከዓ ተኽእሎታት ስለ ዝረኣዮም ዝነበረ ኣሜሪካ ነቲ ኩነታት ብመንገዲ ኣምባሳደር ሽዑ ልዑል ዝኾነ መጠንቀቕታ ከም ዝሃበትን ብኸምኡ ተቐፂሎም ዝሃገር እዚ ኣብ ሓደጋ ክትውድቕ ከም ትኽእል ነጊሮም ነይሮም ከምቲ ዝበልዎ ድማ እቲ ውግእ ጀሚሩ እዚ ሕጂ ዘለዎ ኩነታት በፂሑ ኣለዎ ስለዚ ሱዳን ኣብዚ እዋን እዚ ተመሊሳ ከም ሓንቲ ሃገር ክትከውን ዲያ ኣይትኸውንን ካላርስቲ ምትእትታው ናይ ዝተፈላለዩ ሓይልታት ግን ንዕኡ ቀሊል ክገብሮ ከም ዘይኮነ ኢና ንርኢ ዘለና Russia has been sending high-profile officials to Sudan and gold trading has flourished since then. During his visit, Bogdanov also met with Sudan's chief of the Sovereign Council, General Abdel Fattah ሓደ ካብዚ ንግዲ ናይ ወርቂ ምስ ሱዳን ዘሎ ኣብ ልዑል ደረጃ ይበፅሑ ዘሎ ራሻ ምስ ሱዳን ስለዚ ራሻ ብዙሕ ወርቂ እትእክብ ዘላ እዚ ኻንታይ እዩ ከምኡ ድማ ቻይና ቁፅሪ ሓደ ብዓለም ወርቂ እትእክብ ዘላ ሃገር እየን ስለዚ ብዙሕ ወርቂ ሬከርድ ለቨል ወርቂ ይገዛ ኣለዋ እዚአን ስለምንታይ ኣት ሳም ፖይንት ንዶላር ናይ ኣሜሪካ ካብ ወፃኢ ንግዲ ክግበር ተኮይኑ ወይ እውን እቲ ናይ ብሪክስ ገንዘብ ዝበሃል ዘሎ ኣብ መወዳእታ እቲ ባጤራ ወረቐት ከም ዶላር ዘይኮነ ክገብሩ እቲ ባጤራ ብወርቂ ብነሓስ ብካልኦት ኣገደሲ ማዕድናትን ብካልእን ዝቆመ ንኩሉ ንኽትነግደሉ ኣብ ተጨባጥ ነገር ዝምርኮስ እምበር ፕሪንት ክግበር ዝኽእል
ባጤራ ክገብሩ ከም ዘይደልዩ ስለ ዝንገር ክልቲአን ሃገራት ሬከርድ ለቨል ናይ ወርቂ ይእክብ ኣለዋ ኣብ ብዙሓት ሃገራት እውን ስለዚ ራሻ ድማ ኣብ ሱዳን ብከምዚ ዓይነት ሽርክነት ምስ ሱዳን ትኸዶ ዘላ ነዚ ይመስል ኣሜሪካ ኣብ ሱዳን ብዙሕ ዝርአ ነገር የብላን that's why ኣብ security council ጉዳይ ናይ ሱዳን ዝኾነ ይኹን ሓይልታት ኣብኡ ንኸይኣቱ መክትእ ንክትገብር ትፍትና ኣላ ምክንያቱ ንክትሳተፍ ኣብ ብዙሕ ነገራት ኢዳ ዘርጊሓ ስለ ዘላ ኣብ ኩሉ ድማ ከምቲ ትደልዮ ይኸደላ ስለዘየለ እዚ ሓደ እዩ ናይ ሱዳን ሪኢና ኣለና ሕጂ ናብ ዞባና ንመለስ ኣብ ሱዳን እውን ጎረቤትና ናብ ኢትዮጵያ እስከ ንመለስ ሓንቲ ኣብ ስዑድያ ዝተኻየደ ዓብ ኮንፈረንስ ነይሩ እቲ ሚኒስትር ፋይናንስ ናይ ኢትዮጵያ መሐመድ ሺዴ ሓንቲ ኣገዳሲት ሕቶ ተሓቲቱ ንዓ ክምልስ ከሎ ዝተዛረባ ንእሽተይ ክፋል እስከ ንስማዕያ ድሕሪኡ ኣብቲ ውሽጣዊ ናብቲ ናይ ሎካል ኒውስ እውን ክምለስ ኢና What is happening here? Why is it that a BRICS expansion at this stage is important? What does it bring to the table? How does it respond to some of the global infirmities, the shortcomings, the challenges that we are facing? And how does Ethiopia see its new role in the world now as a member of the BRICS? Thank you very much. Ethiopia has been always at the forefront of global cooperation. We have been the founding members of most of international institutions, was United Nations. We have been also early member of World Bank and IMF and other international institutions. We have been at the founding member of African Union, as well as also AU. Ethiopia always believed in global leadership, in global. So እንታይ ዝብል ዘሎ ኣብ ዘረባ ኢትዮጵያ ኣብዚ ዓለም ለኻዊ ምቅያር ናይ ሓይልታት ዳርጋ ኣብቲ ቶፒክ ብዙሕ ግዜ ብዛዕባ ብሪክስ ዝዛረብ እዮም ምቅያር ካብቲ እንኳ ቀፅራዊ ሓይሊ ናብ ማልቲፖላሪቲ ኣብ ንኸደሉ ዘለና ተራ ናይ ኢትዮጵያ ከመይ ይኸውን ኣብ ዝበልዎ እንታይ ክምልስ ከሎ ተዘገረመትን ንዓይ እውን ኢትዮጵያ ሓንቲ ካብተን ኣበገስቲ ወይ ከዓ ኣብቲ ምብጋስ ናይ ዩናይትድ ኔሽንስ ዝነበረት ካብተን ኣበገስቲ ናይ ሕብረት ኣፍሪካ ዓበይቲ ትካላት ናይ ዓለምና ወርልድ ባንክ ድዩ IMF ድዩ ኩላቶም ክብገሱ ከለዉ ካብቶም ፋውንደርስ ምስቶም ክብገሱ ከሉ ዝነበሩ ድሕሪ ካልኣይ ኩናት ዓለም ኣብቲ ናይ ምብጋስ ወኪል ናይ ኣፍሪካ ዝነበረት እያ ዝብል ዘሎ ንሱ ሕጂ ክዛረብ ከሎ ኣነ ክርዳእ ንከሎ ከም ኤርትራ እውን ከም ኣፍሪካ እውን ንሱ ክዛረብ ከሎ ኢትዮጵያ ዓባይ ሃገር ምዃና እዩ ዝነግር ዘሎ ንዓይ ዝስማዓኒ ዘለኸ ካብቶም ቀዳሞት ሃገራት ናይ ኣፍሪካ ክነሳ ወይ ከዓ ሃገራት ናይ ዓለም ክነሳ ክሳብ ሕጂ እታ ዝሓመቐት ሃገር ርድኤት ለመን ሃገር ብምዃና ድማ ከም ኣፍሪካዊ ንዓይ ይስማዓኒ ማለት እዩ የስ ሓንቲ ኣፍሪካዊት ሃገር ኣብ ከምዚ ቅድሚት መፅያ ኣብቲ ግዜ ምብጋስ ናይ ዓለም ዝነበረት ሎሚ ኣበይ ክትህሉ ኢኻ ትፅበያ ኣብቲ ድሕሪ ካልኣይ ኩናት ዓለም ዝመፀ ሓይልታት ነቲ ካልኣይ ኩናት ዓለም ብመን ተሳዒሩ እዩ ዝበሃል ኣሜሪካን ኣላይድ ፓወርስ ዝበሃላ ዓዲ እንግሊዝ ፈረንሳ ገለመለ ዝርከብዎም እዚኦም እዮም ነቲ ካልኣይ ኩናት ዓለም ፅዒሮሞ ኢትዮጵያ ድማ ምስቶም ዝስዕሩ ሓይልታት እያ ነይራ ስለዚ እቲ ሲስተም ንዓዓ ኣድቫንቴጅ ከም ዝህብ ኮይኑ እውን ተሰሪሑ ክንብል ንኽእል ኢና ንዑ ተጠቂማ ቅድሚ ካልኦት በዓል ጃፓን በዓል ጀርመን ኣብቲ ካልኣይ ኩናት ዓለም ዝተሰዓሩ ዝተዳህኩ ከም በዓል ጥልያን ካብኦም ንላዕሊ ክትምዕብል ትኽእል ዝነበረት ሃገር እያ እዚኣ በቲ ዝነበረ ዕድላት ማለት እዩ በንፃሩ ክሳብ ሎሚ ኣብዚኣ እዋን እዚኣ ጥራይ ትማሊ ሓደ ሪፖርት ካብ ኢትዮጵያ ዝወፀ ነይሩ ኣብ ኣምሓራ ልዕሊ 2 ሚልዮን ህዝቢ ኣደዳ ጥሜትን ሽግርን ወዲቑ ከም ዘሎ እዩ ዝነግር ብሓፈሻ ኣብ ኢትዮጵያ ድማ ክሳብ ልዕሊ 20 ሚልዮን ህዝቢ ህፁፅ ረድኤት ዝደሊ ህዝቢ ከም ዘሎ እዩ ዝንገር ዘሎ እዚ ኣብ ከምዚ ዓይነት ወርልድ ስቴጅ ንኢትዮጵያ ከምፅዋ ከለዉ ኣፍሪካዊት ሃገር ምዃና ሕማቕ ኣይስማዓናን እዩ እንታይ ግን ክኸውን ነይርዎ እዚ ሃገር እዚኣ ከምቲ ኣበጋግሳ ኣይኮነትን ኣብ ካልኣይ ኩናት ዓለም ወርልድ ባንክ ክፍጠር ከሎ ኣብኡ ጠጠው ኢላ ዝነበረት ሃገር ሎሚ ምስ ኤርትራ ተወዳዲሮም ገለገለ ሰባት ኣለዉ ኣዲስ ኣበባ ራዮ ኤርትራ ኣስመራ ራዮ ኤርትራ ሽዑ ሃገር ንኸይትኸውን ተኸልኪላ ዝነበረት ሃገር እያ ድሕሪኡ ድማ ኢትዮጵያ መፅያ ከም ድሌታ ዝተፃወተትላ ክንደይ ጭቆናን ክንደይ ግፍዕን ዝረኸበት ሃገር እያ ሎሚ ተመሊሳ ድማ ነፅነታ ረኺባ ንቅድሚት ትኸይድ ዘላ ሃገር እያ ተፅንየና ብዛዕባ ክንዛረብ ኢና በት ኤኒዌይ ናይ ብሓቂ ዘገርም እዩ ክዛረብዎ ከለዉ ንዓይ ኣገሪምን እዩ ግን ንሸ ንስማዮ ንከይድና ሸ solidarity. Global development is very important. It is a collective pursuit of humanity that needs global cooperation. That's why global institutions are very important to address collective challenges we are facing. Ethiopia, with more than 120 million population, neighboring most of the countries in the Horn of Africa, are also playing a very important role in terms of peacekeeping, regional stability, and regional economic integration. Particularly with the leadership of Prime Minister Dr. Abiy Ahmed, regional peace building is anchor of his foreign policy and regional. So ብምቕፃል of course ናይ ዲፕሎማሲ ቋንቋ ኩሉ ግዜ እንድዩ ኣብቲ ዞባ ሰላምን ርግኣትን ቁጠባዊ ሽርክነትን ንክህሉ ብዓብዪ እትሰርሕ ዘላ ሃገር እያ እናበለ እዩ ዝዛረብ ዘሎ ፕሮብለም ኣብ ሪያሊቲ ግን ንሪኦ ነገር የብልናን እንትርፎ ኩናት ክፅሕትር ካብ ሓደ ናብ ሓደ እናነጠረት ውግን ወረ ውግን ምፍርራህን ፕሮፓጋንዳ እንተዘይኮይኑ ኣብ ውሽጢ ዓዲ ኮነ ምስ ጎረባብቲ ዝፈጠረቶ ሰላም ወይ ከዓ ዝደፍአቶ ሰላም የለን ባት ኣገን ናብ ከምዚ ዓበይቲ ስቴጅስ ዝዕድምዎም ነዚ ዘረባ ዝክብልዎም ስለ ዝደልዩ ምስቲ ኣጀንዳ ናቶም ፅቡቅ ፐርፌክት ፊት ስለ ዝገብር እዩ ናብ ዝምፃእ
ኣብ ተግባር ግን እቲ ንሪኦ ዘለና ኩነታት ምስ ዝኸይድ ኣይኮነን ሕጂ ንመለስ ኣብቲ ሎካል ኣብ ኢትዮጵያ ዝግበር ዘሎ ኩነታት እዚ ድማ ንዞባና እውን ዓቢ ፅልዋ ክህልዎ ዝኽእል ዝበልኮ እዩ መጀመርያ ብምንታይ ክጅምር እየ እዚኣ ሓንቲ ዜና ኣላ በዚያ ናይ ኣብ መንጎ ትግራይን ኣምሓራን ዘላ ኩነታት በቲ ናይ ኣለማጣ ዝጀመረ ኩነታት እስከዚያ በዚያ ንጀምር ደቡብ ራያን ጸለምትን ክሻብ ጉንበት 30 ክውዳእ ምዕራብ ትግራይ ድማ ክሻብ ሰነ 30 ክንውድእ ዝብል እዩ እዚ ሙሉእ ምርድዳእ ዝተበፅሐሉ እዩ ስለዚ ብወገና ኣብቲ ሓሳባት ኣብቲ ኣፈጻጽማ እውን ወዲና ኣለና ወገን ናይ ኢትዮጵያ መከላከያ ሓይሊ ምክልኻል እውን ቀረባ ተራኺብና ናይ ፕሮግረስ ወይ ዝርዝርቲ ክስታየት ኣብ ምንታይ ተበፅሒ ዝብል ናራና ንኸይድ ኢና ወሪዱ ግን በብግንባሩ ዝርዝር ፕላን ወፅኡ ኣሎ ናይ ደቡብ እውን ናይ ምዕራብ እውን ናይ ጸለምቲ እውን ዝርዝር ናይ ኣፈጻጽማ ፕላን ናይ ሓባር ተወዲኡ ንሱ እውን ኣጽዲቕና ኣለና ስለዚ ዝተረፈና ነገር የለን ማለት እዩ እዚ ስለ ዝኾነ በባና ነዚ ንትግባር ናብ ተግባር ንምውዓል እዩ ዘሎ ምድላው ካሊእ ካብኡ ዝተፈለየ ምድላው የለን ናትና ሓይሊ ካብቲ ከባቢ ክወፅእ ተራዳዲእናና ክነውፅኦ ኢና እውን እዚ ክነውፅእ ከለና እቲ ብወገኖም ድማ እቲ ያው ዘሎ ሰፋሪ ክወፅእ ከም ዘሎ እውን ወዲናና ስለዚ ኣብ ውሽጥና ናይ ምትእማን ነገር ንሱ ናይ ምትግባር ነገር እዩ ተሪፍና ንብሎ ነገር የለን እቲ ግዜ ከም ትሪእዎ ዘለኹም ታደሰ ወረደ ጉዳይ ናይ መሬት ሕቶ ዝነበረ ትግራይ ይብፅሓኒ ትብሎ ዝነበረት መሬት ብደቡብ ኮነ ምዕራብ መንግስቲ እቲ ናይ ፌደራላዊ መንግስቲ መሬቶም ንክወስዱ ወሲኑ ከም ዘሎ እዩ ዝንገር ዘሎ ብኻላ ዘራርባ ናይ ግዜ ገደብ ተገይሩሉ መሬት እቲ ናትና እዩ ዝብልዎ ዝነበሩ ናቦም ክበፅሕ ከም ዝኾነ እዩ ዝነግር ዘሎ እዚ በቶም ናይ ኣምሓራ ወገን እንታይ ኮን ይበሃል ይኸውን ብኸመይ ይርይዎ ኾኑ እስከ ንስማዕ ንሽተይ ኣብዚ አብይ አህመድ ወልቃይት ላይ እንግዲህ እስከ ሰኔ እንወስዳለን ሲል አብይ አህመድ ይሄን ነገር ከኋላ ሆኖ እየሰራው ነው ሊሆን የሚችለው ምክንያቱም ታደሰ ወረደ ፌደራል መንግስቱ ሊያስጠነቅቅ አይችልም ታደሰ ወረደ ፌደራል መንግስቱ ሊያስጠነቅቅ አይችልም ከትናንት ወዲያ ሰምታችሁታል ተመስገን ጥሩነህን አቅርቤላችኋል ተመስገን ጥሩነህ ወዮላችኋት ፍቱ ካለፈው ካልተማራችሁ ከመካከላችሁ ያፈነገጠ ይመስላል ብለው ቀበጣጠረ ውሸቱ ማለት ነው ሊያጭበረብር ካስወረረ በኋላ ይሄን ነገር ካደረገ በኋላ ስለዚህ ምንድነው ወይ አብይ አህመድ ተመስገን እናንተናን በድራማው መሰረት ያን ያደረገ ነው በተረፈ የአማራን ህዝብ እያስወጉት ነው ያ እዚዩ እቲ ናይ ኣምሓራ ኢሊት ወይ ከዓ ህዝቢ ነዚ ኩነታት እዚ አብይ አህመድ ምስ ሓይሊ ናይ ትግራይ ተሻሪኹ ንህዝቢ ኣምሓራ ሕሊፉ ከም ዝሃቦ እዮም ዝርይዎ ዘለዉ ከምኡ እዩ ድማ ዝመስል ብዙሓት ናይ ኣምሓሩ ኢሊት እንታይ ክብሉ እንታይ ክፅሕፍር የለኹ ኣብ ትዊተር ኣብ ኤክስ ማለት እዩ እዚ ቀዳማይ ገጽ እዩ ቀዳማይ ገጽ ኣምሓሩ ፀቒጥካ ዓሚፅካ መሬት ንትግራይ መሃብ ክኸውን ከሎ ካልኣይ ገጽ ድማ ክልቲኦም ተሻሪኾም ንኤርትራ ምህራም ክኸውን ከም ዝኽእል ምክንያቱ አብይ አህመድ ንተጋሩ ክህቦም ከሎ ክልተ ዕላማ ክህልዎ ስለ ዝኽእል እዩ ዝብል ትንተና ኣሎ እዚ ከዓ ምናልባት ንህዝቢ ኤርትራ ስምዒትና ንምትንኻፉን ክኸውን ይኽእል እዩ ብድሕሪ መጋረጃ ክሓስቦ ይክእሉን እዮም ዝብል ዋላ ሓንቲ ቅጣብ ጥርጥር እውን ክህልወና ይክእልኒ ግን ኣገይን ኣብ ናቶም ኣብ ስምዒት ተለዓዒልካ ኣብቲ ናቶም ፕሮፓጋንዳ ተሓዊስካ ክዝምር እውን ኣገዳስነት የብሉን እንታይ ዝብሉ ዘለዉ ሕጂ ሽርክነት ኣብ መንጎ ናይ ትግራይ ሓይልን ፌደራል መንግስትን ብሓደ ተሰማሚዑ ከም ዘሎ ነዚ ድማ ኣሜሪካ ብንጹር ትደልዮ ዘላ እያ እዚ አብይ አህመድ ኣብ ስልጣን ክቐፅል እንተኮይኑ ምስ ናይ ትግራይ ኢሊት ክሻረኽ ከም ዘለዎ ማይክ ሃመር ንመቐለ ክንደይ ግዜ ክመላለስ ከሎ ንጥሜት ናይቲ ህዝቢ ኣደንጊፁ ኣይኮነን ብህዝቢ ተገዲሶም ኣይፈልጡን እዮም ህዝቢ ብዙሕ ዘገድስ ኣይኮነን ንኣቶቶም እቲ ስትራቴጂ ቀንዲ ኣገዳሲ እንታይ ኢና ንርኢ ዘለና ኣብዚ ተጋሩ እቲ ናይ ትግራይ ኢሊት ምስ ናይ አብይ አህመድ ተሰማሚዑ ከም ዘሎ ቀዳማይ ቅድመ ኩነት ናቱ ድማ መሬት እዩ ነይሩ
ገለገለ ፀብፀባትን ሰራዊት ናይ ኣቢ ናብቲ ናይ ሑመራ ወገን እውን ይኣቱ ከም ዘሎ ዝንገር ኣብ መወዳእታ ድማ ክልቲኦም ተሻሪኾም ንኤርትራ ክሃርሙ እውን ይኽእሉ ኮኑ እዮም ዝብል ግምት እውን ኣሎ እዚ ግምት እዚ ምስ ብፍላይ ኤርትራ ምስ ክትውስኖ ትኽእል ነገራት ኣብቲ ናይ ጂኦፖለቲካ ኣብ ግምት ብምእታው ዋላ እንተዘይገበሩ ከም መፈራርሒ ነጥቢ ኣሜሪካ ክትጥቀመሉ ከም ትኽእል ነዚ ገይም ዝርዱ እዩ ስለዚ ራሻ ኣብ ሱዳን ኣትያ እንድሕሪ ቦታ ትኸልኦም ኣላ ኣብ ብዙሓት ሃገራት ተውፅኦም እንድሕር ኣላ ኮይና ታኡንኮ ክተሪፋቶም ዘላ ጅቡቲ እያ ክትከውን ጅቡቲ ግን እኹል ኣይኮነን የመን ሙሉእ ብሙሉእ ኣብ መን ከይድ ኣሎ ኣብ ኢራን ከይድ ኣሎ የመን ዝበሃል ሓይሊ ምስ ኢራን እዩ ኢራን ከዓ ምስ ቻይናን ራሻን እዩ ሱዳን ሕጂ ራሻ ተኣቱ እንድሕር ኣላ እቲ ግብፂ ዝበሃል ርሑቕ እዩ ስለዚ ኤርትራ ብዝኾነ ይኹን መንገዲ ብናይ ኣሜሪካ ካልኩሌሽን እየ ዝብለኩም ብዝኾነ ይኹን መንገዲ ራሻ ወይ ቻይና ኣብኡ ክኣቱ የብሎምን ዝኾነ ይኹን ስግኣት ክንፈጥር ክንክእል ኣለና ዝብል ገይም ናይ ኣሜሪካ ክህሉ ይኽእል ወይ ምሳና ክሰማምዑ ኣለዎም ካባና ወፃኢ ግን ኣንፃርና ከይዶም ምዚኣቶም ከይውደቡ ወይ ከይሕወሱ ዝብል ንኤርትራ ስግኣት ክፈጥሩላ ከም ዝኽእሉ ወይ ምፍራሕ ክፈጥሩላ ከም ዝኽእሉ እዚ ከዓ እንታይ እዩ ኣብቲ ስምምዕ ጣውላ ክኸዱ ከለዉ ኤርትራ ንክሰምዖም ዝኾነ ይኹን ምክንያት የብላን ኣብዚ እዋን እዚ ንኣሜሪካ ዝበለቶ ኤርትራ ሰሚዓ ክትብርክኻላ ይትኽእልን እያ ኣይኮነን ሎሚ ኣብቲ ዝኸፈ ግዜ እውን ኣይተንበርክኹላን ሕጂ ክንብርክኹላ ስለዘይኩሉ በቲ ሓደ ክትልምን እያ እንተደይ ኮይንና ድማ መፈራርሒ ካርዲ ክህልወና ኣለዎ ክብል ኣሎ ኩሉ ግዜ ሌቨሬጅ ዝበሃል ኣሎ እንታይ ሌቨሬጅ ኣለዎ ኣሜሪካ ንኤርትራ ክትእዝዛ ወይ ክትሓታ ሌቨሬጅ ማለት እዚ እንተዘይ ጌርካ እዚ ክገብረልካ ወይ ከዓ እዚ እንተጌርካ እዚ ክበካ እዚ ክበካ ክትብል ኤርትራ ክትባ ትኽእል የብላን ኣሜሪካ ምክንያቱ መደብ እውን የብላን ክትህብ ስለዚ እዚ እንተዘይ ጌርኩም በዚ ስግኣት ክንፈጥረልኩም ኢና ካብዚ ስግኣት እዚ ከነጥዕነኩም ኢና ዝብል ግን ክትጥቀም ትኽእል ትኾን ምክንያቱ ኣብ መንጎ ኤርትራን ኢትዮጵያን ዘሎ ገይም ፅቡቅ ገይሮም ስለ ዝፈልጥዎ እዚ ሓደ እዩ ካልኣይ ናይ ዕደና ጉዳይ ካ ንስማዕ ምናልባት እዚኣ ናይ ኣምሓሩ ካልኩሌሽን ንሪኢ ኣለና ስለዚ ኣብዚ ከዓ ሓንቲ ካ ቪድዮ ረኺበ ነይረ ካብ ትግራይ ክልተ ቪድዮታት ነይረን እስከዚኣ ንስማዕ እያ ብቢሮ እስካብ ሕዚ ናብ 578 ፍቃዳት ሂብና ኣለና ብክልል ደረጃ እዞም 578 ናይ ሎሚ ዓመት ኣይኮኑ ናይ ሎሚ ዓመት 76 እዮም ብድምር ግን 578 ፍቃድ ዘለዎም ኣካላት ኣብ ዝተፈላለየ ናይ ማዕድን ምፍራይ ስራሕ ተዋፊሮም ኣለዉ ኣብዚ ናይ ማዕድን ስራሕ እንታይ ሓደ ዓብይ ፀገም ኣለና ብፌደራል ዝውሃቡ ፍቃዳት ኣለዉ ፌደራል ዝውሃቡ ፍቃዳት ኣለዉ ሕዚ እቲ ኣዋጅ ብፌደራል ይወፅእ በቃ እቲ ዓብይ ስልጣን ዝሃቦ እውን ንፌደራል እዩ ርግፅ ምስ ክልላት ተማኺርካ ይስራሕ እዩ ዝብል ናብ 37 ዝኾኑ ሰባት ዓበይቲ ሰብ ሃብቲ ግን መፅኦም ኣለዉ ናብ ትግራይ ቅድም ኢሎም ዝመፅኦም እቲ ኩናት ተቋሪፁ ነይሩ ሕዚ እውን መሊሶም ሰይዶሞም ኣለዉ እቲ ዝውሃብ ስፍሓት መሬት ግን ብጣዕሚ ንኣና ፀጊሙና ዘሎ ንሓደ ሰብ 100 ሄክታር ማኖ 100 ኪሎ ሜትር ስኩዌር እዩ ዝውሃብ 100 ዝሓዘሉ 100 ኪሎ ሜትር ስኩዌር ፍላይ ኣብ ዳህሰሳ ዝካየድ ማለት እዩ ኣብ ዳህሰሳን ኣብ ምርመራን ኣብ ምፍራይ እኳ ድሓር ናፀበበ ይኸይድ እዩ ናብ ስፔሲፊክ ስለ ዝመፁ ኣብቲ ዳህሳስ ግን በቃ ንሓደ በዓል ፍቃድ ክልተ ወረዳ ሰለስተ ወረዳ እዩ ዝውሃብ ዘሎ እዚ ምስቶም ፌደራል እውን ንረዳዳ ኣለና ክኽደና ይክእልን تخالي أو كل زلوا حراس كم كنا أخذنا أنا قدوز حطوا لنا لنا أيتملسن. So معدن دليخا سبعي دليخن حمد عليه كني أخوينا زلا but this is their own thing still this was a very التي عندنا كم كم زمسل نخنفلك حق زنا إلى نبتاني إرتراجز نخنسجرين حجي اسكبزيا نجمر مجمر دار في زيادة سمعكم تفلتوا هاتخونكم عينهم قصاص يروح زلوا ذكر كوني سمعني أنا في اللاي كم سنة تجري هذا نبرك در في مخانا فلوي سمعتنا يجد زلوا وادر فيها أبكال جزيا كم ساعة نبحك جزيا أبصحل كل لوكس كن دي كريتيف زخانة موسيقى أو سرح يسرح كم زنا بريو نعم نكسر سيكسر سلا زخان كيو نال بعد لو محترف بيله كسمعكم مريض أزلهم قد من أول مسكاريكن بأول سعيد كن جمري ناسكي أول سعيد لان كان فليت فيديو فليت فيديو هزلنا متشيلو فليات زخانة بزحت فيديوهات هزلنا زلو مجمر ياجن
ታሪክ ናቱ ድማ ንሽተይ ነጊሩና ኣሎስኪ ኣብዚያ ኩሉ ሰብ ድማ ክመሓረላ ዝኽእል እዩ ሌትስ ጎ ዊዝ ኣወል ስዒድ ክንጭብጦ ብንኽእል ኑፈር ትምኒት ሃብቲ ሰነፍ እዩ ዝብል ምስል ኣሎና ናይ ሰባት ጸጋ ኣይንመነ ነብስና እንተመነሲልና እታ ንኽእላ እንተጌርና እኹል ናተይ ሕፅር ዝበለት ኣብነት ንርአ ኣብዚ ሎም ደው ኢለሉ ዘለኹ ዕላማ ቅድሚ ምብፃሒ ህይወት ብዝቐለለ መገዲ ክትሳኽዓለይ ካብ ሰማይ ማና ክዘንበኒ ኣባራት ኮፍ ኢለ ዝፅበ ዝነበርኩ መንእሰየ ነይረ ካብ ስድራይ ተሓበየ መስተ ሰቲ ካብ ሰዓት 6 ድሕሪ ቀትሪ ዳርጋ ኣስመራ ይንፈልጣን ኢና ነርና ካብ ሰዓት 6 ስጋ ፍርቅ ለይቲ ባራት ስጋ ፋዱስ ድማ ብዓራት ተንሰርሐለን ዝብለን ሰዓታት 5 ሰዓታት ጥራይ ነይረን ብኸምዚ መዓት ዓመታት ከም ዋዛ ሓሊፉ ጽቡቕ ነገሩ ግን እተን 5 ሰዓታት ስራሕ ኣይስእነለንን እየ ነይረ ምክንያቱ ተስፋ ዘለዎ ጸሓፋይ ብመጠኑ ድማ ተስፋ ዘለዎ እምባባየ ነይረ 3 ሰዓት እንተጽሒፈን ኣንቢበን እተን ዝተረፋ 2 ሰዓት ሲኔማ ኣትየ ፊልም ይርአየለን ኩሉ ወደ ኣስመራ መታዓቢተይ ዝፈልጠን ውዕለይ እዚአን ነይረን እተን ኣብ ዕትሮ እትየን ዝነበርኩ ብርሃነይ ሎሚ ነቲ ዕትሮ ምስ ሰበርክዎ ብርሃን ብብርሃኑ ትረፍኒ ለይተይ ንቐትረይ ብርሃን ዝወሰኸ ብርሃን ይረኺበ ጽሑፋትና መዕዘምዘምቲ እዮም ነይሮም ሃገርና ግን ጸሊእና ይንፈልጥን ኣባላት ኮይንና ንዛረብ ያ እዚኦም ከምዚ ዘይገብሩ ያ እዚኦም ከምዚ እንተዝገብሩ ዝብል ዝድገምን ዘይድገምን ንመራመር ንፈላሰፍ መወዳእታ ንስዕስዕ ንግሆ ንርስዕ ኣብዚ ኩሉ ናብራ ቢንቶ ቢንቶ ብኸመይ ወፃእካ ደበልኩም ናይ ገበርቲ ጽቡቐይ ኣብ ዝቕፅል መደበያ ጽንሒና ሓንቲ በእሙረይ ኮፍ ዘበልኩ ሕቶ መድሕን ህይወተይ ኮይና ተሳልየኒ ዘላ ሕቶ እያ እታ ሕቶ እንታይ እየ ደልየ ኣትብል ለውጢ እንታይ ክልውጥ ደልየ መን ክልውጠለይ ከጽበለኹ ኩሉ ለውጢ ገዛይ መን ክልውጠለይ ናብራይ መን ክልውጠለይ ነብሰይ መን ክልውጠለይ ሎማ ኣነ ፈሪሐ ይክእሎኒ ብዓብዪ ሓላውየ ኣይተኸስን መስተ ኸመይልካ ትጐድፎ ወላ ሓንቲ ትጐድፎ ጥራይ ሽጋራ ብኸመይ ትገድፋ ወላ ሓንቲ ትገድፋ ጥራይ ትብዓት ብኸመይ ይጥረ ኣብ ውሽጥና ብርሃን ኣሎ ብፍላይ ናይ መንእሰይ ኣኺሉ ዝምቀል ብርሃን ኣሎ መሳኹትን መዓጹን ኣእምሮኻ ግና ክትከፍቶ ፍቓደኛ ምዃን ጥራይ ዘድሊ ምስ ገዛእ ነብስኻ ክትራኸብ ደላላይ ኣይድልየካኒ መቸም ናይ ኣወል ስዒድ ልቦና ብስለት ክሬቲቪቲ ባውንድለስ ይብልዎ ደረት የብሉን ካብዚ ንሪኦ ዘለና ድማ ምናልባት ኣብ ዝሓለፈ ክንደይ ዓመታት ሓደ ፍሉይ ዝኾነ ስራሕ ናይ ኣወል ስዒድ ክርኢ ሰብ ክርኢ ወይ ከዓ ኣብ ሚድያ ክመፅእ ተጀሚሩ ቀደም እውን ተዋሳኣይ ደራሲ ከም ዝነበረ ስራሓቱ ድማ ኩሉ ክፈልጦ ክብለኩም ኣይክእለ ግን ክመፅእ ንሪአ ኣብዚ ዝሓለፈ 3-4 ዓመታት ዝመፀ ፍሉይ ሓይሊ ግን ካብዛ ሕጂ ክብላ ዝፀንሐ ዝወፀ እዩ እቲ ብዙሕ ግዜ ኣብ ካልእ ቦታ ዝጠፍእ ዝነበረ ንዑ ስለ ዝገደፈ ነቲ ዘለዎ ኤነርጂ ቻነሊንግ ኦፍ ኤነርጂ ይብልዎ እዚ ነቲ ዝነበረካ ኣብ ካልእ ዲስትራክትድ ኮይኑ ኣብ ካልእ ዘይ ቦታ ዝጠፍእ ዝነበረ ሓይሊ ኣኪብካ ናብ ሓደ ዕላማ ክትገብሮ ከለኻ ከምዚ ዓብይ ንሽተይ ቱቦ ገይሩ ንንሽተይ ማይ ጥብጥብ ዝብል ዝነበረ ሽዑ ወይ ከዓ ቱቦ ጌርካ ኣብ ገለ ተዓቢሱ ቁሩብ ማይ ጥራይ ዝወፅእ ዝነበረ ሽዑ ነቲ ዓቢስዎ ዝነበረ ክፍት ምስ ኣበልካዮ ብርቱዕ ማይ ዝመፅእ ኣይ ቲንክ ናይ ኣወል ድማ ብትኽክል ብከምዚ መንገዲ ክንገልፆ ንኽእል እዚ ሕጂ ዝወፅኦ ዘሎ ብዙሕ ኤነርጂ ዘለዎ ብዙሕ ክሬቲቪቲ ዘለዎ ዓብ ልቦና ዘለዎ ነቲ ህዝቢ ድማ መኣዘ ንምትሓዝ ዝጥቀመሉ ዘሎ ናይ ብሓቂ ከምዚ ዓይነት ኣእምሮ ከምዚ ዓይነት ብቅዓት ክንደይ ብኩዕ ሰብ ብሕማቕ ልምድታት ብሕማቕ ወልፍታት ብሕማቕ ኣካይዳ ኣብ ሕማቕ ቦታ ብምህላው ነቲ ዘለዎ ተውህቦ ንዓለም ከይሃባ ይጠፍእ ሓንቲ ላቶ ናይ ለስ ብራውን ድያ ዋላ ኖ ናይ ዶክተር ማይልስ እያ መስለኒ እንታይ ይብል ነይሩ ኣብ ዓለም ትዝሃብተመ ቦታ ኣበይ ንዝብል ዱባይ ወይ ቻይና ወይ ራሽያ ወይ ገለ ይኮነን ኣበይ መቃብር እዩ ኣብኡ ክንደይ ብልሒ ዝተዋሃቦም ክንደይ ተውህቦ ናይ ኣምላኽ ዝተዋሃቦም ከይተጠቀሙሉ ሒዞም ስለ ዝሞቱ መቃብር ቦታ ናይ መቃብር ትዝሃብተመ ቦታ ንሱ እናበለ ይዛረብ ነይሩ ስለዚ ኣወል ግን ከሎ ዲስካቨር ስለ ዝገበሮ ነዚ ነቲ ሕብረተሰብና ድማ ዓብዪ ኣስተዋፅኦ ይገብረሉ ናይ ኣወል ተመክሮ ጥራይ ግን ኣይኮነን ንግረ መንገዲ ኣብዚያ ናብ ካልኣይቲ ቪድዮ ናቱ እውን ሸር ክገብር እንደ ኣብኣ ከይከዱ ብዙሕ ሕብርታታ ዕግበትን ሕልና ንግደፈላ ዛንታ ናብራና በበይኑ ሓደዩ ሕልፈትና እዚኣ ደርፊ እዚኣ ሓንቲ ካብ ሓዳሽ ደርፊ ናይ ተስፋይ መሓሪ ፍሒረ እያ እዛ መልእኽቲ እዚኣ ድማ ናብ ኩሎም ደረፍቲ ወይ ከዓ ደርፊ ዝሰርሑ ኣብ ኤርትራ ናብ ዩቱብ ከውርዱ ዝደልዩ ከም መልእኽቲ ከም መሓላልፋ ስለ ዝደልየ ስለምንታይ ዝገብራ ዘለኹም ኣነ ኣብ ዩቱብ
ገለ ካብቶም ኣብ ዩቱብ ነዊሕ ዓመታት ዝገበርኩ እየ ስለዚ ተመክሮ ናይ ዩቱብ እውን ብመጠኑ ፅቡቅ ዝኾነ ተመክሮ ኣለኒ ምክንያቱ ኮንተንት ክሬተር ስለ ዝኾንኩ ንነዊሕ እዋን ዩቱብ እንታይ ትሪክስ ኣሎ እንታይ ጌም ኣሎ እንታይ ፀገም ኣሎ እንታይ እዮም ዝፈትው እንታይ ዘይፈትው ልዕሊ ኩሉ ድማ ኣብዚ ሕጂ ዓብ ቻነል እውን ስለ ዘለኒ ቀጥታ ካብ ዩቱብ ፓርትነር ኣለኒ ምሳይ ዲስካስ ዝገብር ስለዚ እንታይ ክግበር ይኽእል ንሳቶም ብዙሕ ኮሚኒኬሽን ኣለኒ ሓንቲ ካብቲ ኣብዚ ሕጂ ዝፈሪ ዘሎ ትሕሶታት ደርፍታት ናይ ኤርትራ ብፍላይ እቲ ናይ ሃገራዊ ደርፍታት እዚኣ መልእኽቲ እዚኣ ብዙሕ ሰብ ስለ ዝደክም እሞ ፃማ ናይ ድኻሙ ከይረኸበ ቀንቃፍ ስለዘይደልዮ እዛ መልእኽቲ እዚኣ ንኣወል ከምኡ ድማ ኣወል ብዙሓት ርክብ ክህልዎ ስለ ዝኽእል ናይ ፍሕራ እውን እዛ ደርፊ እዛ ሓዳሽ ሕጂ ንኣብነት ስእልታት ኣለዋ ኣብዛ ደርፊ እዚኣ ከርእየኩም ዘሊ ብጣዕሚ ፅቡቅ እዩ ዝርእይዎ ግን ኣብዚ ከምዚ ናይ ክትጅምር ከላ እዚ ናይ ውግእ ኣክቲቭ ዎር ዞን ናይ ውግእ ቀጥታ ውግእ ዘንፀባርቕ ወይ እውን ሬሳ ዘለዎ ደም ዘለዎ ሞት ዘለዎ ተኮይኑ ዩቱብ ኣይፈትዎን እዩ ስለዚ ኣይ ሃቭ ቱ ቴል ሰብ ሰርሕ ስለ ዘሎ እዚኣ ኩሉ ሰብ ከሰብዕለላ ኣለዎ የስ ታሪክ ጅግንነት ታሪክና ኩሉ ከተንፀባርቆ ፅቡቅ እዩ ግን እቲ ዩቱብ ዝበሃል ነቶም ኣት ፍሬንድሊ ዝብሎም ኣለዎ ወይ ከዓ ጋይድላይንስ ኣለዎ ሓደ ካብቲ ሕግናቱ ቫዮለንስ ናይ ውግእ ኣክቲቭ ዎር ዞን ደም ሬሳ ሕልፍ ዝበለ ጥሜት ሕማቅ ነገር እንተሎ ኮይኑ ንዑ እንታይ ይብሎ ሊሚትድ ካ ነቶም ኣድቨርታይዘርስ ኣብዚ ክኸፍሉ ከምዘይብሉ ገይሩ ይኽልክሎ ስለዚ እታ ዩቱብ እንተደይ ዓፂዮማ እንታይ ይገብርዋ ዝኾነ ኣታዊ ከምዘይህልዋ ይገብሮ እዚ ብከምዚ ብዙሕ ቪድዮታት እዩ ዝረመና ኣነ ግን ድሕሪ ብዙሕ ኮሚኒኬሽን ንሳቶም እዚ ነገር እዚ እዚ ኣበይ ካ ትገብረቶም ዩቱብ ዘለኩም ኣብቲ ሬት ክትገብሩ ከለኹም ኣሎ ዝተፈላለየ ካቴጎሪስ ኣብኡ ሬት ክትገብርዎ ክትክእሉ ኣለኩም ነዚ እንተዘይፈሊጥኩም ብፍላይ ደርፍታት ብዙሕ ዋጋን ብዙሕ ድኻምን ብዙሕ ፃዕርን ስለ ዝግበረሉ ንእሽተይ እኳ እታ ንእሽተይ እውን ክትርከብ ትኽእል ዝነበራ ፃማ ዩቱብ እኳ ከምቲ ዝግባእ ሂቦምን እንድዩ ግን እታ ንእሽተይ እውን ክትርከብ ትኽእል ብሰንኩ ክትከኻኽስርዋ ይኽእሉ ኣብዚ ቀረባ ፍሉይ ደርፍታት ተሰርሐ ትሰዱለይ ኣለኹም ርየ ግን ከቕርበ ይክእልኒ ምክንያቱ ኣብቲ ቻነለይ ስለዘይፍቀደ ከምኡ ተምፅአ ነታ ቪድዮ ብምውላእ ንገሊኡ ጥጠው የብሎ ንገሊኡ ከዓ ኣድ ሊሚትድ ነቲ ንእሽተይ ክትረኽቦ ዝግባእካ እውን ከምዘይትረኽቦ ስለትገብረካ ስለዚ እቶም ቪድዮ ትሰርሑ እቶም ደርፊ ትሰርሑ ብቁዕ ስራሕ ፍሉይ ስነ ጥበባዊ ስራሕ ተሰርሑ ይኽነሱ ብሰንኪ እቲ ክሊፕ ወላ ናይ 10 ሰከንድ ነታ መልእክቲ ቪድዮ ካንስል ከም ትኸውን ወይ ከዓ ጥቕሚ ከምዘይብላ ዝኾነ ኣታዊ ክትረክብ ከምዘይትኽእል ክገብርዋ ይኽእሉ ሚልዮናት ቪዩስ ረኺቡ 5 ሳንቲም ዘይኣትወላ ክኸውን ስለ ዝኽእል ስለዚ እዚኣ ንኣወል ስዒድን ንካልኦት ከምኡ ኮንተንት ዝኾነ ትሕሶታት ዝቕርቡ ዘለዉ ከተብፅሑለይ ይምሕፀን ምክንያቱ ኣነ ካብ ዩቱብ ካብ ተመክሮ ፕላስ ምሶም ኮሚኒኬሽን እውን ስለ ዘለኒ ንኩሉ ሰብ እቲ ኩሉ ብትክክል መንገዲ ፈሊጡ ንክደክም ስለ ዝደልየ ብዙሕ ትሕዝቶታት እዩ ዘለኒ ናይ ኣወል ኣብ ካልእ ግዜ ከምፅኦ ክፍትን እየ ሕጂ ግን ሓንቲ ኣገዳሲት ቪድዮ ክሰግራ ዘይደሊ ከምፃልኩም ስለ ዝደለኹ እየ ንሳ ድማ እንታይ እያ first of all let's start with ነዚኣ ናይ ኣወልና ስማዕኩም መፅንሑ ድሕሪኡ ክምለሰኩም እየ ሓንቲ ቪድዮ ኣላቶ ናይ ብሓቂ ልበይ ዝተንከፈትን ንዓይ እውን ንሳ ክንርኢና መሰጋገር ግን እዚኣ ንጠቅምና ሓደን ከምዚ ጥንቲ ኮይኑ ስማዓካ ዝነበረ ከነበሲ ዝነበርና ኮይና ተሪእና ርእስና ከይኣሕመና እንዲ ኣነ ክግርም ይብለኒ ነይሩ ክትብል ስምዋዕልካ መጀመርያ ድሓን ሓንቲ ዓመት ነይሩ ትብል ካልኦት ዓመት ሕራይ ሳላሳን ሰለስተን ዓመት ነይሩ ብነይሩ በቃ ሓሊፉ እኮ እዚ ስድራ ዝስ ሕጉሳት ኣይኮናን ግን ኣቦናና ዴና እንተዘይምርዓው ነይሮም ከዓ ይመሓለና እሞ ወላታ መርዓስ ከነምዕላ ከም በዓል ኣነ ከዓኒ እምቢ ወላታ መርዓውን ክንዝክራ ኣይደልን እየ ምክንያቱ ሲ እንታይ ስለ ዝኾነ ሕጂ እታ ስድራስ ከመይ ኣላ እዩ ዝግድሰኒ እንታይ እያ ትብል ዘላ ብሕፅር ዝበለ መዓልቲ ናፅነት ክዝከር የብሉን እያ ትብል ዘላ ትዘረባ ኩሉ ናይ መርዓን ናይ ገለን ትዛረበ ዘላ መዓልቲ ናፅነት ክዝከር የብሉን ክኽበር የብሉን እዩ ትመልእኽቲ ናታ which is very silly ናይ ብሓቂ ዘሕዝን እዩ ልባም እያ ትመስል ግን መዓልቲ ናፅነት ናይ 30 ዓመት ዋጋ ተኸፊሉሉ እዩ ድሕሪኡ እንተዘይጥዕምና ናተይን ናትክን ደኻምነት እዩ ናይቶም 30 ዓመት ተቃሊሶም ዝሞቱን ዝሰንከሉን መዋእሎም ዕድሚኦምን ግዜኦምን ከሲሮም ንፀላኢ ስዒሮም ፍሉይ ታሪክን ጅግንነትን ፈፂሞም ናፅነት ንዘረከቡኺ ንዑ ከተቋሽሽ ካብ ትፍትኒ ነቲ ዘሎ መድረክ ክትቅይር እዩ ዝግባኣኪ ሓይሊ እንተለኪ ብቅዓት እንተለኪ ኤነርጂ እንተለኪ ኩሉ ነቲ ዘሎ ኩነታት ንምቕያር ወላ ፖለቲካዊ ክትቅይር ተደሊኻ ሓይልኻ ኣብዚ ሕጂ ዘሎ ኩነታት ክትቅይር ፀዓር እዚ ኻ እንታይ እዩ ከምዚ ናይ መን እያ ህበይ ድያ ወላ ወኻርያ ያደኖ ኣብ ልዕልያ ዘሎ ከተርክቦ ክትረኽቦ ምኽኣል ምስ ኣነስ እንታይ ኢላ ኢሎ ብለዋ ዘይብቐደሙ መፂፅ ነይሩ ዝበለቶ እዚ ክትገብሮ ስለዘይከኣልካ ነቶም ኣያታትካ ዘፈፀምዎ ታሪክ ዲስኳሊፋይ ክትገብር ምፍታን ድኻምነት ናትካ ጥራይ ዘንፀባርቕ እዚኣ ድማ ንግረ መንገደይ ከምዚኣ ገይረ ክገልፃ ይኽእል መዓልቲ ናፅነት ኩሉ ግዜ ክኸብር ዘለዎ እዩ ታሪክ ክሰርሕ ዝደሊ ሕብረተሰብ ድማ መጀመርያ ታሪክ ኣያታቱ ክኸብር ኣለዎ ታሪክ ንዝፈፀሙ ድማ ከም ጀጋኑ ዓብይ
ክብሪ ክህባሎ ቤተ መዘክር ክገብረሎም ኣሎ ማርሞታት ናቶም ሓወልቲ ናቶም ካንጽ ክኽእል ኣለዎ ስለምንታይ ትንሽተይ ወለዶ ነቶም ቀደም ታሪክ ዝፈጸሙ እናርኣየ ታሪክን ጅግንነትን ክፍጽም ስለ ዝኽእል እንተዘየለ ታሪክ ንዘት ዝፈጸመ ተቋራጽብቲ ኮይንካ እንታይ ክገብር ገድሊ ኸይዱ ክቃለሰልኪ መን ይስሓል ከይዲ ክቃለሰልኪ ጽባሕ ንጎኻ ክትላገጸሎም ነቶም ቅድሚ ሕጂ ዋጋ ዝኸፈሉ ትላገጽ እንተለኽ ወይ ተኽብሪ ተዘየለኺ መን እዩ መን ክቃለሰልኪ ደሊኺ ወይ ከዓ ከይድኪ ተቃለሲ ሽዑ ከዓ ንሪኦ ተምፅዮ ስለዚ ንከምዚ ዓይነት ናንሰንስ ዝኾነ ኣቋናፃቢ ባህሊ ልሙድ ኮይኑ ዘሎ ዕድል ክንህብ የብልና ናይ ውሽጥን ግዳምን ጽባቐ ዝተዓደለት ኤርትራዊት ሞዴል እያ ሮዛ ሃብተ ሚካኤል ትበሃል ዕለት 27 ወርሒ 9 ናይ 2023 ተዓዋቲት ወይዘሪት ቱሪዝም እያ እንታይ ገበረት ዶ ትብሉ ኣለኹም ዝሓለፈት ቪድዮ ምስ ወፀት ንእለታ ዝመፀላ ሓሳብና መተግባር እያ ኣትያ ኣብዚ ቦታ እዚ ሕጅስ ከመይ ዝኣመሰሉ ክኢላታት ፈለኛም ኣለዎ መስለካ እዚ ድማ ጽሒፎም ኣብዛ ትሕቲያ ግን እዞም ኣብ ሓጎታታ ንማለሊት ዝኾኑ ማለሊት ማለት ማርክሲስት ሌኒኒስት ሊግ ትግራይ ማለት እንዲ ኣብ ማእከል ዓድና ኣብ ማእከል ፎሮቪያ ሌኒን ማርክስ ኤግል ተገቲሮም እነውልኩም እንታወትዮም ኢሉ ንዝሓተተ ሓድሽ ወለዶስ እንታይ ኢና ክንብሎ استقبلا خب صورة خب تزبو تعويت ولا زعدك أتخدم وفري جقانو تفري تسلم مسؤولا نبزايدو استقبلا خب صورة خب تزبو تعويت ولا زعدك أتخدم وفري جقانو تفري ذا سلزيا أبزاقر أفشين تعتميتن سبعا شوعتن زناو أزلوا دماني كابتن بهود دلنا أنا نسجن هنا جاكيت غير دلنا نكتب عن حمشتن تعلم فيها أسفاي شما نيك نيم ناتا توينا إنا نبلا معي ما تعلمت يعني را كنت تعلم بحسابنا نيرنا تا نسأل غير دلنا حجي تجادلت كويناس رئاسة هريمة أب أمريكا لا يبلوا قال زاجريا كابتن قداموت حزباو ميليشيا زعت قايا So, za ንግስቲ ዝበላ ኮለጌና ነቲ ኣወል ዝበሎ ቀጥታ ስጉምቲ ወሲዳ ነጥበ መቐይሮ ክትገብር ዝፈተነትን ዝገበረትን ብውሽጣን ከምታ ኣወል ዝበላ ብውሽጣን ብደጊያን ፅብቕቲ ከምዚ ዓይነት ተበግሶ ድማ እዩ ኣወል ካብቲ ኩሉ ዝገብሮ ትሕዝቶ ኣብ ኤርትራ ዝፍፀም ዘሎ ነገራት ንሱ ዝበሎም ኣብ ትግባረ ዝወፁ ዘሎ ቅድሚ ሕጂ ገለ ማይ ሳሓ ሕማቕ ነይሩ ንሱ ክቕያር ኣለዎ ምስ በለ ድሮ ስጉምቲ ክተወሲዱ ክርኢ ከሎ this is a very very nice step ናይ ብሓቂ ተስፋ ዝህብ እዩ that's why ንኣወል ታርጌት ገይሮም ክፀርፍዎ ከዳኽምዎ ዝፍትኑ ኣወል ለውጢ ዘምፅእ ስራሕ ስለ ዝሰርሕ ዘሎ እዩ ስለዚ እናተይ ምኽሪ ዘድልዮ ኣይኮነን ኣወል ያዝ ትክክለኛ መንገዲ ሒዙ ኣሎ ኣምላኽ ይሓግዝካ ከምዚ ዓይነት ፖዚቲቭ ኣምፃኣልና ንሕና ድማ ከም ማይክሮፎን ኮይና ከነጓልሖ ናብ ካልኦት ከም ዝበፅሕ ክንገብር ኢና ኦልሬዲ እቲ ህዝቢ ብክፉት መንፈስ ተቐቢሉ ብፅሞና ክሳብ መወዳእታ ይከታተሉ ከም ዘሎ ድማ ደስ ብለን እቶም ደይራኹማ ነዛ ቪድዮ ኣብ ህድሞና ኣላትኩም ከይድኩም ምልእቲ ትሕዝቶ ረይዋ ሓንቲ ፊልም ከም ዝረኣኹም ጌርኩም ድማ ውሰድዋ So let's go to the next one. Since we had time yesterday, it's very clear that he knows exactly what this country needs. And it's very clear that the people are quite determined to develop and have a sense of self-reliance and self-sufficiency in things. And so today we went to see the big dam here. And I was impressed. So it's 33 million cubic meters of water that they have. And they have 10,000 hectares that they want to irrigate with that. They're doing already 1,000 hectares of that. It's a lot of area for livestock. They're doing dairy. We went to see a lot of dairy farms that they're having. They have also areas where they're cultivating quite a lot of... So, ሓላፍናይ ባንኪ ልምዓት ናይ ኣፍሪካ ኣብ ኤርትራ መፅኡ ኣብ ዝነበረ ዝገበሮ ሪያክሽን እዩ እዚ ክፋል እዚ ድማ ምስክርነት ብደገ ነቲ ናይ ኤርትራ ዝግበር ዘሎ እቶም መራሕትን እቲ ህዝብን ዝበለካ ክትኣምን ዘይትኽእል ኣብ ደንበ ተቃውሞ ካብ ኤርትራ ዝመፅእ ክኣምን ኣይክእል እየ ንዝበለ ርእሲ ካልኦት ክምስክሩ ከለዉ ድማ ከምፅእ ክፍትን እየ ስለምንታይ ሓደ ክፋል ናይ ሕብረተሰብና ካብ ኤርትራ ንዝመፅእ ንከይኣምን ብሬን ዎሽድ ኮይኑ ስለ ዝነበረ ካብ ኤርትራ ዝመፅእ ኩሉ ሕማቕን ጌጋን እዩ ፕሮፓጋንዳን ኢሉ ይምንዎ ስለ ዝነበረ ሕራይ በልቶም ኣብ ካልእ ዓለም እናዞሩ ዝርእዩ ዘለዉ ንኤርትራ ድማ ከድንቕዋ ወይ ክብሪ ክብዋ ዝኾነ ይኹን ሞቲቬሽን ዘይብሎም ዝኾነ ይኹን ዘተባብዖም ኣካል ዘየለ እምበሽ በንፃሩ ንኤርትራ ከሰይጥኑ ዝግብኦም ፅቡቕ ብዛዕባ ኤርትራ ክዛረቡ ከለዉ እቲ ሓቂ ስለ ዝሰዓረ ጥራይ እዩ ካብ ኤርትራ ክረኽብዎ ዝኽእሉ ፍሉይ መዳልያ የብሎምን ኤርትራ ብኣሜሪካን ኤውሮፓን ኩሉ ግዜ
ሕማቕ ሽም ምስ ረኸበትን እገዳ ኣብ ልዕሊ እገዳ ዝውሰኸላ ሃገር እያ እዞም ሰባት እዚኣቶም ክብሉ ከለዉ ንዝኾነ ይኹን ክሕጉሱ ኢሎም ኣይኮኑን ትዝራይዎ ሓንሳብ ሓቂ ክዛረቡ ስለ ዝደልዩ እዚ እንታይ ዝብል ዘሎ ኤርትራ ትገብሮ ዘላ ኣንፈት ናይ ምዕባለ ጉዕዞ ናይ ምዕባለ ዘገርም ምዃኑ ትዲጋ 33 ሚልዮን ኩቢክ ክገብር ዝኽእል ናይ 10,000 ሄክታር ኢሪጌሽን ወይ ከዓ ልምዓት ምዕቡል ሕርሻ ክግበር ከም ዝኽእልን 1,000 ጥራይ ገይሮም ከም ዘለዎም እቲ 9,000 ንመን ይፅበሎ ሓገዝቲ ኣካላት ንክመፁ እዚኣቶም ድማ እቶም ኢንቨስትመንት ናብ ዓድና ክንገብር ኣለና ወፍሪ ናብ ዓድና ክንገብር ኣለና ክንብል ከለና ካበይ ዝመፀ ወፍሪ ናበይ ክግበር ኣብ ሆቴልን ኣብ ሬስቶራንትን ጥራይ ኣይኮነን እንታይዳ እዚኦም ሰፋሕቲ መሬት 9,000 ሄክታር ዝኸውን ንክለምዕ ድልው መሬት ኣሎ በቲ ናይቲ ዲጋ ማይን በቲ ካልእን ግን ኢሪጌሽን ማለት ወይ ከዓ ምዕቡል ሕርሻ ብዙሕ ካፒታል ኢንተንሲቭ ይበሃል ሓንሳብ ምስ ገበርካዮ ግን ንሓዋሩ ነቲ ሃገር ናይ መግቢ ውሕስነት ማይ ይህረም ኣብ ሕማቕን ፅቡቕን ነቲ ሃገር ንቅድሚት ንወለዶታት ነፍሳ ኪላ ንክትከይድ ክገብራ ዝኽእል እዩ ስለዚ ብዛዕባ ኢንቨስትመንት ናብ ዓድና ናብ ሃገርና ክንዛረብ ከለና ኣብቲ ተሃኒፁ ዘሎ ኣብቲ መንግስቲ ከም ስትራቴጂ ዝሰርሓሉ ዘሎ ናብኡ ዘተኮረ ክኸውን ክኽእል ኣሎ መንግስቲ ኣብ ሕርሻ ልዑል ኣተኩሮ ኣለዎ ኣብ ሃብቲ ዓሳ ኣይተበገሰን ኣሎ ግን ኣተኩሮ ከም ዘለዎ ንፈልጥ ኣብ ዕደና ኣተኩሮ ኣለዎ ስለዚ እቲ ንገብሮ ኢንቨስትመንት እውን እዚ ከም ከፋል ናይ መወዳእታ ኩሉ ግዜ ለበዋናተይ ኣብ ዓድና ክነወፍር ኣለና ክንብል ከለና ኣብቲ መንግስቲ ድሮ ባይታ ኣንፂፍሎም ናብኡ ገፁ ክኸይድ ዝፍትን ዘሎ ናብኡ ገፅና ክንሓስብ ከም ዘለና ከመይ ጌርና ነዚ ኣብ ተግባር ንገብሮ ድማ ኣይ ሆፕ ኣብ ካሊእ ኢንተርቪው ናይ ፕሬዚደንት ኢሳያስ ኣብ ዝሓለፈ ሓደ ሮድ ማፕ ወይ ከዓ መራሕ ጎደና ክግበር ከም ዘለዎን ህዝቢ ድማ ብዝያዳ ኮሚኒኬት ክግበረሉ ከም ዘለዎ ነጊር ነይሩ ኣፍኮርስ ኣብ ውሽጢ ዓመት ሃገር ብዙሕ ብድሆታት እያ ትረክብ ዘላ ምስቲ ብድሆታታ ድማ ብቕልጡፍ ኣብታ ኣድላይ ዝበሃል ናብ ቴሌኮሙኒኬሽን ንምምዕራይ ኤርቴል ብዙሕ ስራሕ ይሰርሕ ከም ዘሎ ዝነገር ናይ ፀዓት ንምቕያር ብዙሕ ወፃኢታት ገይሮም ብዙሕ ጀነሬተራትን ዓበይቲ ጀነሬተራትን ብዙሕ ስራሕን ይስራሕ ከም ዘሎ ንርኢ ኣለና ስለዚ ኣብቲ ቀዳምነት ዝግበኡ ይሰርሑ ኣለዉ ኣብቲ ካልእ ድማ ምስ ግዜኡ ክስርሓሉ ስለ ዝኽእል ኩልና ኣበይ ነርና ብዘይገደስ ብዝከኣለና ነቲ ዝነበረና ናይ ሕማቕን ናይ ገለን ኣብ ካልእ ዝነበረ ኤነርጂና ከመይ ጌርና ንህዝብና ንጠቅም ንህዝብካ ክትጠቅም ንኤርትራ ክትጠቅም ክትገብር ከለካ ንፕሬዚደንት ኢሳያስ ወይ ንካልእ ፖለቲከኛ ክትገብር ኢልካ ኣይኮንካ ሃገር ናትከያ ንወለዶ ክትቅፅል ፅቡቕቲ ሃገር ክትህልወካ ዋላ ክትቃወም ተደልየካ እውን ሃብታም ሃገር ተለትካ ክብሪ ዘህበካ ስለዚ ሃገርካ ፅቡቕቲ ክትኮነልካ ፅባሕ ንጎ ኣብቲ ፖለቲካ ክትዋሳእ ትደሊ ተኾንካ እውን እቲ ዝሓሸ ንሱ እዩ ስለዚ ከምዚ ኣብ ነፍሲ ወከፍ መድረክ ምስክርነት ብዛዕባ ኤርትራ ዝመፅእ ክህብ ክፍትነ ካብኡ እናተምሃርና ነቲ ዘሎ ኩነታት ድማ ንምቕያር ነፍሲ ወከፍና ናትና ኣበርክቶ ንክንገብር ድማ ምሕፅንታ ናተይ ኩሉ ግዜ እዩ እዚ ከዓ ካብ ካልኦት ተማሂርና ንሕና ዝገበርናዮ ንሕና ዝጀመርናዮ ዘይኮነ ካልኦት እውን ዝገበርዎ እዩ ንዓታቶም ክንስዕብ ኣለና ፕሊዝ ላይ ግበሩ ሰፖርት ግበሩ ነዚ ቻነል ሓግዙ ኣብ ካልእ ትሕዝቶ ክሳብ ዝመፀኩም ነዚ ኣገዳሲት ለበዋ ስምዕዋ ንፈልጦ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ ብኸመይ እንትሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብዚ የድልየከ ሓሸሸ ኣኪቡን ኢንቨስት ክገብር ስለ ዝፀንሐ ኣብ 80ታት ቁጠባ ክቅየር ዝጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደገ ሓይሊ እውን ኣየድልያ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ እቲ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም ተማሂርና ሕብረተሰብና ንኽንሃገድሊ ገደል ክትጋደሎ ስኑዕ ምዃን ኣብዩ ዘሎ ንዝብል ሕዚ ዝፈጠሮ እንታይ እሞ ዘይኮኖ ወትሩ ሃገረይ ወትሩ ዝዓደይ ወትሩ ሃገረይ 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 እየ ዝብል ኣነ እየ ዝብል ኣነ ነፍሲ ወከፍ መድረኽ ናቱ ቅርፅና ፈጠረ ዋጋ ኣኽፊሉና እንዲሁ በብተራ በበብረ ሰባት ሰብኣይ ኮይን ሕሳብ ከወራርዶ ድራማ ኣለዎ ታሪክ ይቕዱ ዋላ ይቕዶ ሃገረይ ሃገረይ ሓቅን ኩነትን ዓለልዩ ባትሓልዩ መንነት ሓልዩ ስኸይድ ጉዳይ ኣለዎ ቃልሲ ሃገረይ ቀርቡ ወከል ክመርሲ ቀሪቡ ርሒቁ ወራሲ
قرصنا فتر وقافيلنا نديو ببترا بببر كتسبات سبعين وين حساب كورارنو دراما لو تاريخ يغدو ولا يغدو حيري